ሕብረተሰብ። ካልኣይ ኣብይ ኣሕመድ ከዓ እናቆንጨወ እዚኣ ኢልካ ተዛረብ፣ እዚኣ በል፣ እዚኣ በል እናበለ ብሓይሊ ስለ ዘግድዶ ናይ ግድን እቲ ኩሉ ኣለ ዝበሃል ምስጢር ክዝርግፎ ንቡር እዩ፣ ግድን እዩ ከምኡ ክኾን። እታ ስሕተት መጀመርታ ብገዛ ፍቓዱ ሰተት ኢሉ ናብ ኣብይ ኣሕመድ ክወድቕ እንተሎ እያ እታ ፀገም። ስለዚ ጌታቸው ያው ተጠላቂ እዩ፣ ተመራስሒ እዩ፣ ዝወደቐ ሰብ እዩ። ስለዚ እዚ በለ ተዛረበ ኢልካ ሕዚ ከም ሓደ ዓብዪ ኣጀንዳ ኢልካ በቃ መዘራረቢ ኣጀንዳ ክትገብሮ እውን ዘለኒ ይመስለኒ። ሓይሙ እዩ ዘሎ እቲ ወዲ፣ ጥዕና የብሉን። ናይ ኣይደንቲቲ ኮምፕሌክስ እውን ገጢምዎ ኣሎ። ፍርሓት ፍርሓት እዩ ዝብሎ፣ ይፈርሕ። ድሕሪ እዚ ኣነ በቃ ንሎማዓንቲ ምሓረኒ እምበር ደጊም ጀኖሳይድ ኢለ ኣይዛረብን ይብል። ስለዚ ኣብይ ኣሕመድ ኣንበርኪኹ ከምዚኣ ዝበልካስ ንምንታይ ኢኻ እናበለስ ይውዕ እውን ይህሉ እዩ። ኣነ ርግፀኛ እየ። ኣንበርኪኹ እውን ኣብይ ኣሕመድ ይገርፎ ይኸውን እዩ ብሸበጥ። ይውዖ ግዛዕ ይኾን ይቀማልቆ ይኸውን። ሰጊኡ ፈሪሑ እዩ ዘሎ። ኣብ ኢድ ኣሕመድ እዩ ዘሎ። ኣብይ ኣሕመድ እዩ ዘሎ። ስለዚ ብዙሕ እቲ ዘይሓዝናሉ ፅቡቕ እዩ ዝብል እምነት ኣለኒ። ፅቡቕ። ናብ ኲናት ትግራይ።